إزي راديو عداليو كمتي إيريكراويان ناي مسل سمعتا فايدا تيركبو تيلبس بروفتا ناي لسان بيتا أسكيرا توقعتا كوران سمعتنا كميكنكم راديو عدال نايتم دمصم نخ يسمعوا بسرعات هقدف تعابيسهم زركبوا زيكاتاتنا دمصيو راديونا وترو ربعن قدامن كاب ساعة 6 كساب ساعة 7 نايمشت باقوازر اسمرا اب حصير معبل 11670 كيلو هار ويون 25 متر باند بكلتيو قنقاتات عربኛን ትግርኛን بقطتا ناب إيرتران كابيان زقالا فنويو فنوردينا كتكاتاتولون كتسوحون عبي تسفالنا سناي مكتتال نمنيلكم إزي رودي عداليو كمتي إيريكراويان ناي مسل سمعتا فايدا تيركبو تيلبس بروفتا ناي لسان بيتا أسكيرا توقعتا كبران سمعتنا خمي تغنيو نايلومي ربع على تسران كلتن يركاتيت كلتشحن 17 مدباتنا نجمر مدباتنا بمجمريا كم تلمود بهاقراو زينا خنجمرينا بمغصال حاتتا ريدينا بحافتنا نوريا حسين كنغربلكمنا اب مجرشا مدب دكنسيو مبل 10 شمون تكفال كنغربلكمنا كابوون مدباتنا ببهلاو زيماتات استسنى كخونيو نايلومي زينا اغرابن ناي مدب اوهاد سعيد ادميه مس مدباتنا سناي مكتتال نمنيلكم ازي راديو عداليو امباركس نايلومي على اسران كلتن لكاتيت كلتشحن 17 زينا انه بمجمريا برس زينا نجمر داس حمس استباهله بروجكت ابايتي قندي ممزمزي ناوتي هدف كوين الله سرعة قدف اب كتما بارنتون كالوت كتماتات قاشن متن سفيح قفا يكايد مهلاو تقليسو حيلتات تصتا السودان بسبات زنقدو شفاتو شحن حمشت بيتن زخونو جهوت تحيزهم زنبرو سدتينياتات كم زحازة معكنات زينا أكاليحهم كمون تصتا ماروكو إرتراويان زركبهم كلت طرطرات كم زحازة تفليتو منجس جرمان وحز سدتينياتان مكناس مس بزحات هاقرات أفريكا سممع نمختام يسعر مهلاو تقليسو كبران سبعتنا كاب أرست زينا نبز زراتو نسقاقركم أسمرا سرعة قدف بتكالاتو غيرو مبزحتيهم دقفتو زخونو خلتخاميتي زمالو أو وصاي زغمتو إرتراوان أبايتي خسر حلوم يبزبل قدم قلع عمتات زبقسو بداس حموس زفلت بروجكت أب كل تشحن 15 كودا تباهيلوكا انت نبره جنزبو تخفيلو خبكا كساب حجي توديو زي مهلاو عبين يحطو ملكت أنبيرو ألو كبل منشتات جنبار هقراو دحنة إرترا بسئلتات تأسنيهم أبسدا دو صبصاب أفليتهم قبات سرعة قدف بمسرة استخدم كونتراتن نتي توهيبو زنبره ناي مركب قصرا أب كند مخبارو اتي غزاوت خيتو وده ገንዘብ ኣብዝደለየሉ ዝተፈላለዩ ምኽንያታት እናቕረበ ብተደጋጋሚ ገንዘብ ክኸፍሉ ይሓቶም ምህላው ተፈሊጡ መብዛሕትኦም ደጋፍቲ ናይቲ ስርዓት እኳ እንተኾኑ ክሳብ ሕጂ ጉዳዮም ስለ ዘይተወደአሎም ይዕዘምዘሙ ኣለዉ ነዚ ጉዳይ ብቀረባ ዝከታተሉ ባህርያት ስርዓት ህግደፍ ጽቡቅ ገይሩ ዝፈልጥን ህዝቢ ኣስመራ ከዓ እቲ ስርዓት ይጻወተሎም ምህላው ክሳብ ሕጂ ብዘይ ምፍላጦም ክሕጭጨሎም ይስማዕ ኣሎ ካብቲ ሕብረተሰብ ከዓ ዳርጋ ተነጺሎም ኣለዉ ክብል እቲ ዝበጽሓና ዜና ኣፍሊጡ ምስቲ ስርዓት ጥቡቕ ዝምድና ኣለና ካብ ዝብል ስምዒት ሓለፋይ ስምዖም ዝነበሩ
በዚ ዘጋጠሞም ቀጻሊ ምዝመዛን እቲ ብሃንቀውታ ዝጽበዩ ዝነበሩ ኣባይትን ገና ከምዘይ ምውድኡ ስነ ኣእምራዊ ጭንቀት ኣስዒብሎም ከም ዘሎ ተፈሊጡ ብፕሮጀክት ዳስ ሐሙስ ኣቢሉ ስርዓት ግደፍ ነዞም ደገፍቱ ከም ጅሆ ሒዙ ገንዘብ ከድልዮ ከሎ ክፈሉ እናበለ ይምዝምዞም ምህላው እቲ ዜና ኣፍሊጡ ኣይ ምድጋፍ ኣይ ምቅዋም ላንጋላጋ ኮይኖም ምህላዎም ኩነታት ብቀረባ ዝከታተሉ ምንጭታት ግንባር ሃገራዊ ድሕነት ኤርትራ ኣረጋጊጾም ባረንቱ ስርዓት ግደፍ ኣብ ከተማ ባረንቱን ካልኦት ከተማታት ጋሽን መጠነ ሰፊሕ ግፋ ኣብ ዕለት 10 ጥሪ 2017 ጀሚሩ የካይድ ምህላው ቤት ጽሕፈት ዜና ዲሞክራሲያዊ ምንቅስቓስ ሓርነት ኩናማ ኤርትራ ገሊጹ ህግደፍ ብለይቲ ጀሚሩ ኣብ እንዳ መስተን ቤት ሻህን መዋፈሪ መኪናታትን ከምኡውን ኣብ ዕዳጋን ሓይልታቱ ብምውጃህ ሰፊሕ ግፋ ኣብ ልዕሊ ዜጋታት ከም ዘካየደ እቲ ዜና ሓቢሩ ብተመሳሰሊ ብዕለት 12 ታሕሳስ ኣብ ቁሸት ቢራርን ኣብ ንኡስ ዞባ መንደፈራን ግፋ ከም ዘካየደ እቲ ዜና ሓቢሩ ከምኡውን ኣብ ባረንቱን ብንቢናን ዓቢ ዓዲባረን ሰፊሕ ግፋ ከም ዘካየደን ነቶም ዝገፈፎም ከዓ ኣብ መደበር ታዕሊም ካዕላይ ከም ዝወሰዶም እቲ ዜና ብተወሳኺ ሓቢሩ ብኻልእ ወገን እውን ስርዓት ግደፍ ንብሔረ ኩናማ ካብ ከተማታት መሊኡ ናይ ምጥፋእ ስጉምቲ ድሕሪ ምውሳድ ሕጂ ከዓ ኣብ ቁሸታቱ ዘሊቑ ከምኡውን ዝተፈላለየ ምስምሳን ብምፍጣር ሰዓብቱን ዕሱባትን ምስፋርን ይነጥፍ ከም ዘሎ ተፈሊጡ በዚ መሰረት ስርዓት ግደፍ ብዕለት 27/1/2017 ሰራዊት ብምስዳድ ንተቐማጦ ቁሸት ኤልድሽላ ኣብዚ ከባቢ ደቂ ኣንስትዮ ክንርኢ ኣይንደልን ኢልኩምና ዶ ይነበርኩምን ብዝብል ጉልባብ ካብ መሬቶም የፈናቀሎም ይሳጉጎም ከም ዘሎ ቤት ጽሕፈት ዜና ሚሓዶኮኤ ገሊጹ ካርቱም ሓይልታት ጸጥታ ሱዳን ብረቡዕ ዕለት 15 ለካቲት ኣብ መንጎ ገዳርፍን ካርቱምን ዝርከብ ገሊ ዝተባህለ ናይ ቡጣና ዓዲ ብሰባት ዝነግዱ ሸፋቱ ካብ ሶማልያን ኤርትራን ኢትዮጵያን ዝተሰደዱ ደቂ ተባዕትዮን ደቂ ኣንስትዮን ዝርከብዎም 1500 ዝኾኑ ጅሆ ሒዝዎም ምስ ዝነበሩ ስደተኛታት ኣብ ቀይዲ ከም ዘእተዎም ማዕከናት ዜና ኣቃሊሖም ዝተኻየደ ስጉምቲ ጭቡጥ ዝኾነ ሓበሬታት ድሕሪ ምርካብ ዝተፈጸመ ኮይኑ እቶም ሸፋቱ ነቶም ጅሆ ሒዞሞም ዝነበሩ ስደተኛታት ኣብ ዕፁውን ዳርጋ ንፋስ ዘይኣትዎ ቦታ ሒዞሞም ምንባሮም ማዕከናት ዜና ሱዳን ገሊጾም ዕላማ ናይዞም ሸፋቱ ምስ ኣወሽመጥ ዓረብ ይኹን ኣብ ኤሮፓ ዝርከቡ ቤተሰብ ናይቶም ስደተኛታት ብምርኻብ ገንዘብ እንተኸፊልኩም ደቅኹም ክንፍንዎም ኢና ኢሎም ከም ዝንቀሳቐሱ እዚ ዘይበሃል ገንዘብ ከም ዝድልቡን ዝተፈልጠ እዩ ሓይልታት ጸጥታ ሱዳን ከምዚ ዓይነት ስጉምቲ ኣብ ዶባት እታ ሃገር ንኻልኣይ ግዜ ዝወስድዎ ዘለዉ ምዃኑ ዝዝከር እዩ ብተመሳሳሊ ሓይልታት ጸጥታ ማሮኮ ብሓሙስ ዕለት 16 ለካቲት ኣብ ስራሓት ስግራዶብ ይነጥፉ እዮም ተባሂሎም ዝጥርጠሩ ሓደ ምስራውን ሓደ ኤርትራዊን ከም ዝሓዙ ተፈሊጡ እዚ ስጉምቲ እዚ ቅድሚ ምውሳድ ካብ ኤሮፓ ብፖሊስ ዝተላኸ ናይ ኤርትራውያንን ፓኪስታናውያንን ፓስፖርትን ከም ዝተታሕዘን ብኡ መሰረት ከዓ ጸጥታ መንግስቲ ማሮኮ ደቂቕ ምክትታል ክገብር ከም ዝጀመረን ናይታ ሃገር ማዕከናት ዜና ሓቢሩ ብኣኽባሪ ሕጊ ናይ ማሮኮ ግቡእ መርመራ ክሳብ ዝካየድ እዞም ክልተ ሰባት ኣብ ቤት ማእሰርቲ ክጸንሑ ምዃኖም ተረጋጊጹ ጀርመን ወይዘሮ እንገላ መርከል እትመርሓ መንግስቲ ጀርመን ዋሕዚ ስደተኛታት ናብ ጀርመን ንምቕናስ ምስ ብዙሓት ሃገራት ኣፍሪቃ ስምምዕ ንምኽታም ትጽዕር ከም ዘላ ተገሊጹ ከምኡውን ንሓተቲ ዕቑባ ዝብልከት ጽኑዕ ሕግታት ንምንዳፍን እቶም ሕቶኦም ዝተነጽገ ከዓ ናብ ሃገሮም ንኽምለሱ ዝካየድ መስርሕ ንምቅልጣፍን መንግስቲ ጀርመን ይጽዕር ከም ዘሎ ተፈሊጡ ሃገራት ኣፍሪቃ ካብኣተን ዝብገስ ዘሎ ዋሕዚ ስደት ብጥብቂ ንምቁፅጻር ንኽበቕዓ ወፍሪ ርእሰ ማል ብምውፋር ቁጠባዊ ማሕበራውን ዕብየት ንኸረጋግጻ መንግስቲ ጀርመን 1.8 ቢልዮን ኤቭሮ ክልግሰለን ምዃኑ ማዕከናት ዜና ጀርመን ኣቃሊሖም ወይዘሮ መርከል ኣብ ሃገራት ማልን ናይጀርያን ኢትዮጵያን ኣብ ዝሓለፈ ጥቅምቲ ዘካየደቶ ዕተት እዘን ሃገራት እዚኣተን ዶባት
ብጥብቂ ንኽቆጻጸራ መንግስቲ ጀርመንን ሕቡራት ኤውሮፓን ግቡእ ሓገዛትን ምትሕብባርን ክገብሩ ምዃኖም ኣረጋጊጻ ከምቲ ብቱርኪ ዝሰግሩ ዝነበሩ ብዙሓት ስደተኛታት ደው ንምባል ኣብ መንጎ ሕብረት ኤውሮፓን መንግስቲ ቱርክን ዝተኻየደ ስምምዕ ምስ ሃገራት ኣፍሪካን ኤስያን ተመሳሳሊ ስምምዓት ንምክያድ ኣገዳስነት ኣለዎ ክትብል ወይዘሮ ኣንጌላ መርከል ገሊጻ ክቡራትን ክቡራንን ሰማዕትና ንሎሚ ዘዳነላልኩም ዜና ኣብዚ ድምድም ምስ ቀጻሊ መደባትና ሰናይ ምክትታል ንምንኤልኩም እዚ ሬድዮ ኣዳልዮ ሬድዮ ኣዳል እዚ መደብ ሓተታን ቃል ማሕተትን ሬድዮ ኣዳልዮ እዚ መደብ እዚ ዝተፈላለዩ ርእስቲ ዝሓዘ ሓተታ ሬድዮናን ከምኡውን እንካይዶ ቃል ማሕተት ምስ ፖለቲካውያን ደረስቲ ጋዜጠኛታት ስነ ጥበባውያን ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ ምስ መደባትና ሰናይ ምክትታል ንምንኤልኩም እዚ ሬድዮ ኣዳልዩ كبراتن كبران سمعتنا كما يكنيخم أبراهام إسياس من قد أبو يختلالو زر استوحاتتا نغربلكم أبراهام ودوني ديكتاتور إسياس أب من قستاوي قدات القامتاو أب زحالفو وحدات عامتات بزحات سبات كزاربولو خمز صنحو زفلتيو حنقوق أبراهام ننفسو كم مكتل بريزيدنت مالت أبوه بمرأي عندرون عبلولون إنا قولحي بممصع أب قدات منقستي متأتتاو قولوعنا خوني متصالو أبراهام كم تم دك عمست ديكتاتورات بمجتن كبتن زعابيس لزخوني بعبدان عندران زتواحت أيو كل التوصعاتنياتات ممهران تمدي بملو كنسو أب قلعي درجات مرتي وديقو دك جقونات كابساوا كساب ساحل النات أمون النات أمين بأقرم أبزو قعزلو زنبرو قزيه نسو أبساوا أبزو نبرولو ናይ ፈረስ ምግላብ ልምዱ የካይድ ነበረ ንሓደ ክጸርፍን ነተኻልእ ክሃርምን ኣብ ክለባት ክሳብ ወጋሕታ መስተኽሰትን ክርብሽን ብስኽራን ኣብ ጎደናታት ኣስመራ መዛረቢ ኮይኑሎ ኣብ ጥቓ ክለብ ዋርሳይ ኣብ ፓርክ መኪንኡ ኣበይ ጠጠው ከም ዘበላ ጠፊእዎ ብስኽራኑ እንሃለወ ጠያይት ናብ ሰማይ ብምትኳስ እቶም ነቦይ ትጸልኡ ከሪአኩም እየ እናበለ ብምፍካሩን ብጭዳሩን مسحق حلفت مجدي كخون جيروالله تعذبت جنا إسياس نودو بعد زنان وراس جزءاتن نخخون كم زمنه ززاربو لزلو قدايو أبراهام بإماراتاويان وتهدراوي كإلاتات وتهدراوي سلطنا كم زوسدن حجر ما بإنجليزاون نروجاون كإلاتات ممهران صعوق بوليتيكاو سنفلتات يمهار كم زلو ومنات من جتات نروديو عدال الرقاقيتهم كمتي سارساي قيصر نحزب روسيا زغبرون ناي افريكان عربن ديكتاتوراويان زفصمون بحاصينن عررن زغزء زلو ديكتاتور اسياسون نحزب ኤርትራ كم جيلو بمقصار وين زبلو كاب مغبار زوغما ነገር የለን ابراهام ስራሕ ኣብዝ ጀመረሉ كم سكرتير بريزيدنت ኮይኑ ክሰርሕ ድሕሪ ምጽናሕ ኣብዚ ግዜ እዚ ሓላፊ ነፈርቲ ኩናት ኮይኑ ይሰርሓሎ ገለ ተዓዘብቲ ከም ዝገልጽዎ ኣብ እትዋት ወርቁን ኢድ ከም ዘለዎን ኣብ ወጻኢ ምስ ዝርከቡ ኣብ ወፈርቲ ርእሰማል ትካላት ጡርጡር ዝምድና ከም ዘለዎ ይሕብሩ እዮም ታሪኽ ከም ዝገልጸልና ገንዘብ ህዝቢ ዝዘምቱ ጨቆንቲ መራሕቲ ካብ ስልጣኖም ድሕሪ ምውጋድ ባንክታት ዓለም ንገንዘባዊ ብልሽውነኦም የቃልዑኦም እየን እስያስን ወዱን ካብ ኣቶም ምዃን ኣይተርፍን እዩ ኩራትን ኩራን ሰማዕትና ናይ ሎሚ ፖለቲካዊ ሓተታና ኣብዚ ድምደም ጽኒልኩም ንዝተኸታተልኩምና ብምምስጋን ምስ ዝተረፉ መደባትና ንገድፈኩም
سزمك كديا اللي ربنا ميمر مفرا استنتن أدنو بلا مقر دونم تمنى يا عم وقت مالكي كدو كنوكين كحوز بيرفنا ملده استعمار الجديد لكن أبد جديد إفين هربه قولني بكيده فارش نورة رياح بعضك رياح حبرتني وقلنا تلب تنبيعه قالت لي أنا باه لديتي مع مبالو قضيت زبولو سلاح وسلالو إريتريا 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 ገጠርኮነ ከተማ ንህዝቢ ኤሪትራ ስደት ይኽርትታሎ ኤርትራዊ ግን ኣዝምራ ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለፃ ኣብ ወግዒ ዘርዘር ኣብ ወግዒ ዘርዘር መደበ ደቂ ኣንስትዮ
ክቡራት ሰማዕትና ዝመደብዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን 2 ግዜ ዝቐርብ መደብ እዩ بمجمريا بحفتنا نوريا حسين بزعبا قد دكنستيو اب محبراوي هيوت قداي حسي عسور مرعا حزن حقوس تنسي حرسي اب هزباون هايماناتاون بعالات اب صدرا ناباينت كونتات دكنستيو قدمي برتاو قالسي اب جزي قالسي دحرنا صنت اوشتا هاجرن اب سدتن قد دكنستيو اب مسايت ارترا زعلمن كتقربلنايا بتوسخون زخوانه فلوي قداي دك نستيو مزهلو ابز مدبزي كنقربلكم مخانا نحبر مسزي مدبزي سناي مكتتال نمنيلكم زي راديو عداليو عدلنت بهيراتنا كلن بحافشا بتسفاق طبي كتاب مجرشتا يمكن الراقبنا اسمرايو ادرشا اسمرايو ادرشا كبراتن كبران سمعتنا كما يكنيخو نلوم حيزنا لكم قريبنا زلنا مدب كنتات دك انستي ايرترا دحر نصانت زبل كوينو بنورا حسين زتدالو صحفيو كنتات دك انستي ايرترا دحر نصانت ايرترا دحر ناي 30 عامتات زتخايده برتاوي قالسن زتخفله كبيد مسواتنتن بعلت 25 1991 ترغاغيصو ኣብትን ምርጋጽ ሃገራዊ ነጻነት ዝተኻየደ ዝተናውሕ ገድሊ ደቂ ኣንስትዮ ኤርትራ ኣብ ዝተፈላለየ መዳያትን ኩርናዓትን ናይ ቃልሲ ምስ ኣሕዋተን ተመዓራርየን ካብ ዝተሓተ ክሳብ ዝለዓለ ዋጋን መስዋዕትነትን ከፊለን እየን እዚ ኮይኑ ከበቅዕ ባዕዳዊ መግዛእቲ ስርዓት ኢትዮጵያ ካብ ሃገርና ምስ ወፀ በትኡ ብህዝባዊ ግንባር ዝምራሕ ሃገራዊ መግዛእቲ ዲክታተራዊ ስርዓት ክትብለውን عزيز وحدو مرهو تتكئ حزباو جنبار دما أبلع لدك آنستينا جنا أميدا كليو إذا زي بحال جبنات فتيمو حزباو جنبار أميدا زفتسوم زنبرة جبنات جلك أبون متكاس حدا دك آنستيو زنبرة الدورة مال التعليم درجي كاب نعفاك وتسكولو تخيلو وزخد فنجين مفنجر اتا دورة دك آنستيو بملئ تعابو كم ترقرق مالت كم تعطوو تغيرو نايتا دورا دك آنستيو بملئن او تدمسيسن اتبوتا دما بهيوتن كابنتاغي نصا خوينو كلتا مريحنت حزباو جنبار نسوداناويان سبسلطان حيزو نتغادلو حارنت ኤርትራ ንምጥቃዕ ዝዓለመ ተንኮለኛ መደባቱ ንምስላጥ ብዙሓት ኣዝየን ምሩጻት ዝኾና ደቂ ኣንስትዮ ንሰበስልጣን ህያብ ኣወፈየን إذن دك آنستيو زياتن منت هزبن هاجرن منت مثلا كقالة صار عين وتين امبر متقاقمي جبناوي زمدناتات سبسلطان هزباو جنبارن كم عطوبن كدلدلا برخاي تفران لعل كل دما نخبرتن كو حسين تعاتقن سلسته هزباو جنبار لتقادلت دك آنستيو اب ميدا زمدنا زسمو حدا فتح زغنه قدب زي بلو سقا وركب كزوترا وسينلن بزي عبيلو نتم تقادلتي حادقنيا كايدا مريحنة ودبوم كيقلبولو نعاتاتهم ون كمتي نخالقوت قناشيل زقوصرن دك آنستيو هيا بابركوتلهم بزي عبيلو نابقلاوي منفساوي مالت سقاوي تمتاتهم أمر وايكم زدهوبو بمقبار كساب زدولبو بخبرت دك آنستيو كزانيوم مدبه بزي ملكعزي ندك آنستيونا نتولدو سونتن كبرتن نسنتن مساعدلن نياتن نايك أسزنن هاموخو أبزو قدايزي انتلايتم مساعتن زنبورو مقالستن دك تبعتيو ونيوم بصوتهم جزياوي مدستي كخونان أبزحاش عدل كساب زبوصحو متصانحي خطقوملن بمريحنتهم زتبين لن مرهو سخف كيبلم بدستا تقبلوه ازي بمخانو دمايو ويوم مسئن كوينم عجيخن زبلوان زنبورو مقالستن هاجر نسا خوينا نعين أبلوكو كتماتات كبطحوت انت انومن سنايشتو قلعون زيد خمان
መሰልና ኢለን ዘይሓታን መርዓን ሓዳርን ክገብሩ ዳምዳም ክብሉ ዝጀመሩ እቶም ንመሰልክን ክንቃለሰሉን ደው ክንብለሉን ኢና በርተዓ ጥራይ እጅኽን ዝብልዎን ዝነበሩ ንዓታተን ሞድሎ ተጠቒሞም ኣብ ዝብጻሕ ምስ በጽሑ ካልእ ኮይኖም ረኸብኦም ስለዚ ድማየን እተን ገለገሊአን ነዚ ክጸርኦ ዘይከኣላ ደቂ ኣንስትዮ ናይዚ ግብረ መልሲ ክህባ ክሳብ ብጥይት ህይወት ኣብ ምሕላፍ ዝበጽሓ ነፃነት ምስ ተዓወተ ድሕሪ ገለ እዋን ንተጋደልቲ መጣየሲ ተባሂሉ ገንዘብ ዝወሃበሉ ዝነበረ ግዜ ገለ ደቂ ኣንስትዮ ብግሩብ ኮይነን በተን ዝረኸበአን ሓገዝ ገለ ትካላት ኣቑመን ነፍሰን ክመርሓ ውጥን ኣውፅአን ኣብ ዝተበገሳሉ ግዜ ሞራለን ብዝሰብር ኣገባብ መደባተን ትሕዝተአን ብህግደፍ ተኣሚመን ተረፋ 5 ብዙሓት ኣብ ቅድመ ግንባራትን ዓውደ ውግኣትን ምጸላኢ ዝጠማጠማን ዝተሓናነቓን ዝነበራ ጀጋኑ ደቂ ኣንስትዮ ኩንትራት ብዝብል ስም ንዓዲ ዓረብ ተሸይጠን በዚ ወፅአን ፋሕ ከም ዝብላን ብዝኾደኦ ከም ዝጠፍኣን ተገይሩ ድሕሪ ነፃነት ኣብቲ ዋርሳይ ኣገልግሎት ዝበሃለሉ ዝነበረ እዋን ደቂ ኣንስትዮ ክወፃ ኣለወን ብዝብል ተገዲደን ንሳዋ ክጓረታ ከለዋ ሕጂ ኸናበይ ናይ ደቂ ኣንስትዮ ምኻድ እንታይ ኣድልየ እቲ ቀደምሲ ሕቶ ነፃነት ንምምላስ ነይሩ ድሕሪ ነፃነት ከንምንታይ ብዝብል ህዝቢ ስመራ ተቃውሞ ገይሩ ብዙሕ ጫውጫውን ኣስሚዕዩ ህግደፍ ግን ካብ ዝመደቦ ኣይተረፈን እሰያስ በዚ ተሓቲቱ ክምልስ ከሎ ኣብቲ ቅንያት ምኻድ ደቂ ኣንስትዮ ኣድላይነት ስለ ዘለዎ ክኸዳ ኣለወን ምክንያቱ እቶም ኣብቲ ድፍዓት ዘለዉ ከዘናግዖኦም ብምባል በሽካዕላል መለሰ ካልኦት ብፆት እውን ብዛዕባ እዚ ሕቶ ቀሪብሎም ክምልሱ ከለዉ ክኸዳ ኣለወን እምበር ንሳተን ደኣ መማቕርትን ደኣየን ብምባል እቲ ኩሉ ጅግነተን ዝነአን ብኡብኡ ተደምሲሱ ከም ጨው በርበረ መማቕርቲ ዝብል ስም ተፀዊዐን ከምቲ ዝተወጠነለን ድማ ብተግባር እተን ኩለን ንሳዋ ንኣገልግሎት ዝኸዳ ደቂ ኣንስትዮና ኣብ ሳዋ ንኽንደይ ግፍዕን መከራን ተጋሊፀን ክሳብ እውን እቶም ኣብ ሳዋን ከባቢኡን ዝነበሩ ሰበስልጣናትን ሓለፍትን ህግደፍ ክዕልሉ ከለዉ ዝብልዎ ወዲ ኣፎም ደኣ በራውር ዝመስላ ደቂ ኣንስትዮ ይሰደልና ኣሎ ካብዚ ንላዕሊ ደኣ እሞ እንታይ ደሊና ክብሉ ናይ ባህቶኦም ምስክርነት ዝገልጽሉ እዋን ነይሩ እዩ ከም ውፅኢት ናይዚ ድማየን ደቂ ኣንስትዮና ኣብ ሳዋ ገለን ይሓማ ገለን ብዘይድልየተን ዘይፈልጦምን ይጠንሳ ገለን ምስ ናይ ከብደን ተጠቓሊለን ይሞታ ገለ ድማ ብኡቢለን ክጠፍኣ ከለዋ እተን ኣብ ገዛ ዝተረፋ እውን ሰብኡተን ናብ ሳዋ ከይዶም የብልናን ዘይፈልጡ ህፃውንትን ምጥዋር ዝደልዩ ኣረገውትን ሒዘን ኣብ ኢደን ምንም ዘይብለን ኩሉ ልዕሊ ዓቕመን ኮይኑ ንጭንቀትን ጓህን ተጋሊፀን ኣብ ሕማምን መከራን ከም ዝወድቃ ኮይነን ክቡራትን ክቡራን ሰማዕትና ንሎሚ ዘዳለናዮ መደብ ኣብዚ ድምደም ምስ ዝቕፅሉ መደባትና ሰናይ ምክትታል ክቡራትን ክቡራንን ሰማዕትና ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም ክሳብ ዝመጽእ ዘሎ ቀዳም ንራኸብ ብሰላም ቀኒዩ ርእይቶኹምን ሓሳባትኩምን በዚ ስዕብ ኢሜይል ክትልእኹልና ዓብዪ ሃንቀውታ ኣለና radio adal@gmail.com እዚ ነፃ ሬድዮ ኣዳል እዩ ድምፂ ሓርነትን ዲሞክራስን سلام سلام يحوت سلام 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 كجاف نجاف علم سلام سلام كريستيان مسلم